ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ሎሚ ዓመት መበል 59 ግዜኡ ዝካየድ ዘሎ ብዙር ተስፋ ዝፍለጥ ቱር ዲ ላኣቨኒር ሰንበት 20 ነሓሰ ብቐዳማይ መድረኹ መጋረጅኡ ከፊቱ። ኣብዛ መድረኽ ድማ ተቐዳደምቲ 140 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ዴንማርካዊ ኣንድሪያስ ፎልዳገር ንውድድሩ ብ3 ሰዓትን 8 ደቂቕን 7 ካልኢትን ብምዝዛም ዕዉት ቀዳማይ መድረኽ ቱር ዲ ላኣቨኒር ኮይኑ። ኢጣልያዊ ጂያኮሞ ቪላን ፈረንሳዊ ፔረ ቴርን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ብናይ UCI ጋንታ ሰንትረ ሞንዲያል ሳይክሊዝም ተወኪሎም ዝወዳደሩ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣኽሊሉ ኣረፋይነ ካብ ዕዉት ብ6 ካልኢታት ድሒሩ መበል 14፣ ቻምፒዮን ኤርትራ ዓወት ኣማን ድማ ብ40 ካልኢታት ድሒሩ መበል 111 ተርታ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ንቱር ዲ ላኣቨኒር ዴንማርካዊ ኣንዴርስ ፎልዳገር ብ3 ሰዓትን 8 ደቂቕን 7 ካልኢትን ቀዳማይ ኮይኑ ክቕልሶ ጀሚሩ ኣሎ። ኢጣልያዊ ጂያኮሞ ቪላን ፈረንሳዊ ፔረ ቴርን ብመዓልቲ ተበሊጾም ካልኣይን ሳልሳይን ኮይኖም ይስዕብዎ ኣለዉ። ኣኽሊሉ ኣረፋይነ ብ6 ካልኢታት ድሒሩ መበል 14፣ ቻምፒዮን ኤርትራ ዓወት ኣማን ድማ ብ40 ካልኢታት ድሒሩ መበል 114 ተርታ ሒዙ ኣሎ። ብነጥቢ ዴንማርካዊ ኣንዴርስ ፎልዳገር ቀዳማይ ኮይኑ ይመራሕ ኣሎ። ፈረንሳዊ ፔረ ቴርን ላክሰምበርጋዊ ሎይክ ቤተርዶርፍን ካልኣይን ሳልሳይን ኮይኖም ይኽተልዎ። ኣኽሊሉ ኣረፋይነ ድማ መበል 15 ተርታ ሒዙ ኣሎ። ላክሰምበርጋዊ ሎይክ ቤተንዶርፍ ኣንበሳ ዓቐብ ቱር ዲ ላኣቨኒር ኮይኑ ይመራሕ ኣሎ። ፈረንሳዊ ፔረ ቴርን ፖላንዳዊ ሚካኤል ፖሞርስክን ካልኣይን ሳልሳይን ኮይኖም ይስዕብዎ። ፈረንሳዊ ፔረ ቴሪ መሪሕነት ብሉጽ መንእሰይ ቱር ዲ ላኣቨኒር ተረኪቡ። ፖላንዳዊ ሚካኤል ፖሞርስኪ ብመዓልቲ ተበሊጹ ካልኣይ፣ ኖርዌጃዊ ስቲያን ፍረድሀይም ብ6 ካልኢታት ድሒሩ ሳልሳይ፣ ኣኽሊሉ ኣረፋይነ ብ6 ካልኢታት ድሒሩ ሻውዓይ፣ ዓወት ኣማን ድማ ብ40 ካልኢታት ድሒሩ መበል 52 ተርታ ሒዙ ኣሎ። ብጋንታ ሃገራዊት ጋንታ ዴንማርክ ብ9 ሰዓትን 24 ደቂቕን 33 ካልኢትን ቀዳመይቲ ኮይና ትቕልሶ ኣላ። ጥልያንን ፈረንሳን ብመዓልቲ ተበሊጸን ካልኣይትን ሳልሰይትን ኮይነን ይስዕባ። ኣኽሊሉ ኣረፋይነን ዓወት ኣማንን ዝወዳደሩላ ጋንታ ሰንትረ ሞንዲያል ሳይክሊዝም ብ6 ካልኢታት ድሒራ ሻድሻይ ተርታ ሒዛ ኣላ። ቱር ዲ ላኣቨኒር ሶኒ 21 ነሓሰ ብካልኣይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 189 ኪሎ ሜተር ዝርሕቐት ውድድር ከካይዱ እዮም። ጽቡቕ ዕድል ንኤርትራውያን ተቐዳደምቲ ኣኪለን ዓወትን ትምነ ቻነል ሲኔማ ሰመረ። ግጥማት ፕሪምየር ሊግ እንግሊዝ ሰንበት 20 ነሓሰ ብክልተ ግጥማት ቀጺሎም ተኻይዶም። ኣቐዲመን ዝሓለፈ ሰሙን ብመጋጥምተን ተረቲዐን ዝነበራ ኣስቶን ቪላን ኤቨርተንን እየን ኣብ ቪላ ፓርክ ተራኺበን። ኣብዚ ክረምቲ ንከም ሙሳ ዲያቢ፣ ፓኡ ተረስ፣ ጄምስ ማዲሰንን ኒኮሎ ዛኒሎን ዘፈረመት ኣስቶን ቪላ ልዑል ትጽቢት እናተገብረላ እንኮለ ኣብ ቀዳማይ ሰሙን ብኒውካስል 5 ብ1 ተረቲዓ። ዕዉት መስርሕ ምስጋር ተጻወትቲ ብዘይምክያዳ ትውቀስ ኤቨርተን ድማ ኣብ ሜዳኣ ጎዲሰን ፓርክ ብፉልሃም ተረቲዓ ናብ ጎደና ዓወት ትምለሰሉ መንገዲ ንምንዳይ ናብ ቪላ ፓርክ ተጓዒዛ። ናብ ጸወታ ምስ እንምለስ ኣስቶን ቪላ ኣቐዲማ ኣብ መበል 18 ደቂቕ ብመንገዲ ሓለቓ ጋንታ ጆን ማክጌን ንልዳት ኤቨርተን በሲዓ መሪሕነት ተረኪባ። ኣብ መበል 24 ደቂቕ ቪላ ንዝረኸበታ ፍጹም ቅላዕ ብራዚላዊ ዶግላስ ሉዊዝ ሓላፍነት ምህራማ ወሲዱ ናብ ሸቶ ብምቕያር ንመሪሕነት ክለቡ ኣራጒዱ። እዛ ሸቶ ንዶግላስ ሉዊዝ ሳልሰይቲ ካብ ዳሕረዎት ሓሙሽተ ግጥማት ኣስቶን ቪላ ዘመዝገባ እያ። ድሕሪ ዕረፍቲ ጀማይካዊ ናይ ክንፊ ኣጥቃዓይ ኣስቶን ቪላ ፓትሪክ ቤይሊ ንጸወታ ዝቐተለት ሳልሰይቲ ሸቶ ወሲኹ። ዋሕዚ ሸቶ ኣስቶን ቪላ በዚ ኣየብቅዐን። ተቐይሩ ዝኣተወ ጆን ዱራን ኣብ መበል 75 ደቂቕ ራብዐይቲ ሸቶ ኣስቶን ቪላ ኣመዝጊቡ። እቲ ግጥም ድማ ብዓወት ኣስቶን ቪላ 4-0 ተዛዚሙ። ኣብዛ ግጥም ኣከፋፋሊ ኣስቶን ቪላ ጆን ማክጌን ብቢቢሲ ኮኾብ ተጻዋታይ ናይቲ ግጥም ተሓርዩ። ድሒረ ናይ ከተማ ለንደን ክለባት ዝኾና ክለባት ዌስትሃም ኣንጻር ኣስቶን ቪላ እየን ኣብ ስታዲየም ዌስትሃም ለንደን ስታዲየም ተራኺበን። ኣብዚ ግጥም ኣሰልጣኒ ቸልሲ ማውሪሲዮ ፖቸቲኖ ንዝኸበረ ተጻዋታይ መድረኽ እንግሊዝ ሞይሰስ ካይሴዶ ኣብ ወንበር ተቐየርቲ ኣቐሚጡ እዩ ጸወትኡ ፈሊሙ። ኣብ ሜዳኣን ኣብ ቅድሚ ደገፍታን ትጻወት ዝነበረት ዌስትሃም ኣቐዲማ ኣብ ሸውዓይ ደቂቕ ብመንገዲ ሞሮካዊ ተኸላኻላያ ናይፍ ኣጓርድ መሪሕነት ዝሓዘትላ ሸቶ ረኺባ። ቸልሲ ግብረ መልሲ ንኽትህብ 21 ደቓይቕ እዩ ወሲዱላ። ዝሓለፈ ዓመት ካብ ኣስቶን ቪላ ዝፈረመ ዝተጠቐመ ቹኩሜካ ኣብ መበል 28 ደቂቕ ፋልመይቲ ሸቶ ብማልያ ቸልሲ ኣብ መድረኽ ፕሪምየር ሊግ እንግሊዝን ብምምዝጋብ ንክለቡ ኣመዓራሪዋ። ወዲ 19 ዓመትን 304 መዓልታትን ቹኩሜካ ንካልም ሆዲሰን ኦደይ ስዒቡ ካልኣይ ብዕድመ ዝነኣሰ ተጻዋታይ ቸልሲ ኣብ መድረኽ ፕሪምየር ሊግ እንግሊዝ ሸቶ ዘመዝገበ ተጻዋታይ ኮይኑ። ኦዶይ ኣብ ጥሪ 2020 ወዲ 19 ዓመትን 65 መዓልታትን እንከሎ ኣብ ግጥም ኣንጻር በርንለይ ሸቶ ብምምዝጋቡ እቲ ብዕድመ ዝነኣሰ ተጻዋታይ ቸልሲ ኣብ ፕሪምየር ሊግ እንግሊዝ ሸቶ ዘመዝገበ ተጻዋታይ እዩ። ቸልሲ ኣብ መበል 43 ደቂቕ ንዝረኸበታ ፍጹም ቅላዕ ሓላፍነት ምህራማ ዝወሰደ ኢንዞ ፈርናንደዝ ንሓላው ልዳት ዌስትሃም ኣሪዮላ ክስዕሮ ኣይከኣለን። ኣሪዮላ ተወሪሩ ኣድሒንዋ። እቲ ግጥም ድማ ብናይ ሓባር ውጽኢት ንዕረፍቲ ምሪሑ። ድሕሪ ዕረፍቲ ጀማይካዊ ኣጥቃዓይ ዌስትሃም ኣንቶኒዮ ኣብ መበል 53 ደቂቕ ንክለብ ዌስትሃም ደጊማ ኮረሻ መሪሕነት ዘትሓዘት ሸቶ ኣመዝጊቦም። ኣብ መበል 67 ደቂቕ ናይቲ ግጥም ንፋልመይቲ ሸቶ ዌስትሃም ዘመዝገበ ኣግዋርድ ብክልተ ብጫ ካብ ሜዳ ብቀይሕ ተባሪሩ። ቸልሲ ድማ ንጸወታ ሙሉእ ብሙሉእ ኣብ ትሕቲ ምቁጽጻራ ብምእታው ኣብ ልዕሊ ዌስትሃም ጸቕጢ ክትፈጥር ተራእያ። ቸልሲ ንጎደሎ ተጻወቲ ዌስትሃም ክትረብሓሉ ኣይከኣለትን። ኣብ ተወሳኺ ደቂቕ ሓድሽ ኣባል ቸልሲ ሞይሰስ ካይሴዶ ኣብ ክልል ሳንዱቕ ኣብ ልዕሊ ኤመርሰን በደል ብምስርሑ ማእከላይ ዳኛ ፍጹም ቅላዕ ኣዚዙ። ብራዚላዊ ፓኬታ ሓላፍነታ ወሲዱ ንሓላው ልዳት ቸልሲ ሮበርት ሳንቸዝ ኣጋግዩ ዓወት ዌስትሃም ዘበሰረት ሳልሰይቲ ሸቶ ኣመዝጊቡ። ካይሴዶ ኣብ ፋልማይ ጸወትኡ ቸልሲ ክትመዓራረየሉ ትኽእል ዝነበረት ዕድል ኣባኺኑ ግዳይ ሙሉእ ስዕረት ገይርዋ። እቲ ግጥም ድማ ብዓወት ዌስትሃም 3 ብ1 ተዛዚሙ። ኣብዚ ክረምቲ ካብ ሳውዝሃምፕተን ናብ ዌስትሃም ዝተጸንበረ ጄምስ ዋርድ ፕራውስ ኣብ ፋልማይ ጸወትኡ ዌስትሃም ዝተዓወተትለን ክልተ ሸቶታት ብምህንዳሱ ደሚቑ ኣምስዩ። ካልኣይ ሰሙን ግጥማት ፕሪምየር ሊግ እንግሊዝ ሰሙን 21 ነሓሰ ብግጥም ለንደን ደርቢ ክሪስታል ፓላስ ኣንጻር ኣርሰናል ብዘካየዶ ሓደ ግጥም ክቕጽል እዩ። ክሪስታል ፓላስ ኣብ ሜዳኣ ንኣርሰናል ዓዲማ ኣብ ዘካየደቶም 23 ግጥማት ኣብ ሰለስተ ግጥም ዓወት ቀኒዕዋ። ኣብ 12 ተረቲዓ፣ ኣብ ሸሞንተ ድማ ማዕረ ተፈላልያ። እዘን ክልተ ክለባት ዝሓለፈ ዓመተ ስፖርት ኣብ ዝተረኸባሉ ክልተ ግጥማት ኣርሰናል እያ ላዕለዋይ ኢድ ሒዛ ወፂኣ። ኣብ ሴልሃርስት ፓርክ 2-0 ክትዕወት እንከላ ኣብ ኤሚሬትስ ድማ 4-1 ተዓዊታ። ኣብ መኽፈቲ ግጥማት ፕሪምየር ሊግ እንግሊዝ ንሸፊልድ ዩናይትድ 1-0 ረቲዓ ዝነበረት ክሪስታል ፓላስ ናብዚ ግጥም ኣብ ታሪኻ ንኻልኣይ ግዜኣ ንክልተ መኽፈቲ ግጥማት ክትዕወተሉ ክትኣቱ እያ። ህሉው ኣሰልጣኒ እዛ ጋንታ ሮይ ሆዲሰን ኣብ ዓመተ ስፖርት 2020-21 ኣብ ፋልማይ ዓመቱ ንፈለማ ግዜ ፓላስ ንክልተ መኽፈቲ ግጥማታ ክትዕወተሉ ኣብቂዕዋ ነይሩ። ክሪስታል ፓላስ ኣብ ሜዳ ኣብ ዘካየደቶም 14 ናይ መኽፈቲ ግጥማት ፕሪምየር ሊግ እንግሊዝ ሓንሳብ ጥራይ እያ ተዓዊታ። ኣብ 10 ተረቲዓ፣ ኣብ ሰለስተ ድማ ማዕረ ተፈላልያ። ኣሰልጣኒ ክሪስታል ፓላስ ሮይ ሆዲሰን ኣብ ወርሒ መጋቢት ንቪየራ ተኪኡ ዳግማይ ናብታ ጋንታ ካብ ዝምለስ ንደሓር ፓላስ ኣብ ሜዳ ክትርታዕ ኣይከኣለትን። ኣብ ሰለስተ ተዓዊታ፣ ኣብ ሰለስተ ድማ ማዕረ ተፈላልያ። ኣብ ግጥም ኣንጻር ሼፊልድ ዩናይትድ ክሪስታል ፓላስ ዝተዓወተትላ ሸቶ ዘመዝገበ ኦዲሰን ኤድዋርድ ኣብ ግጥም ኣንጻር ኣርሰናል ሸቶ ምስ ዘመዝግብ ንዊልፍሬድ ዛሃ ተኸቲሉ ኣብ ክልተ መኽፈቲ ግጥማት ክሪስታል ፓላስ ሸቶ ዘመዝገበ ተጻዋታይ ክኸውን እዩ። ኣብዚ እዋን ኣብ ቱርካዊት ክለብ ጋላታሳራይ ኣቕኒዑ ዝርከብ ዛሃ ኣብ ዓመተ ስፖርት 2020-21 ኣብ ክልተ መኽፈቲ ግጥማት ክሪስታል ፓላስ ሸቶ ዘመዝገበ ናይ ፈለማ ተጻዋታይ እታ ጋንታ እዩ። ኣሰልጣኒ ክሪስታል ፓላስ ሮይ ሆዲሰን ኣንጻር ናይ ሚኬል ኣርቴታ ኣርሰናል ኣብ ዘካየዶም ኣርባዕተ ግጥማት ክዕወት ኣይከኣለን። እዚ ኣሰልጣኒ ንዋትፎርድን ፓላስን ሒዙ ኣንጻር ኣርቴታ ኣብ ዘካየዶም ኣርባዕተ ግጥማት ኣብ ክልተ ተረቲዑ፣ ኣብ ክልተ ድማ ማዕረ ተፈላልዩ። ኣርሰናል ዝሓለፈ ዓመተ ስፖርት ኣንጻር ናይ ከተማ ለንደን ክለባት ኣብ ዘካየደቶም 12 ግጥማት ኣይተረትዐትን። ኣብ 10 ተዓዊታ፣ ኣብ ክልተ ድማ ማዕረ ተፈላልያ። ኣብ ሓደ ዓመተ ስፖርት ን12 ግጥማት ለንደን ደርቢ ከይተሳዕረት ዝተጓዕዘት ጋንታ የላን። ኣርሰናል ናይ ፈለማ ጋንታ ይገብራ። ኣርሰናል ዝሓለፈ ዓመት ካብ ሜዳ ወጻኢ ዝበዝሐ ነጥቢ ዝኣከበት ጋንታ እያ። ኣርሰናል ኣብ ቅድሚያ ካብ ዝነበረ 57 ነጥቢ 37 ነጥቢ እያ ከሲባ ተመሊሳ። ብዘይካዚ ኣርሰናል ዝሓለፈ ዓመት ካብ ሜዳ ወጻኢ ኣብ 10 ግጥማት ልዳታ ዘየድፈረት ጋንታ እያ። ዝበዝሓ ክለባት እንግሊዝ ካብ ሜደን ወጻኢ ኪነ ሽዱሽተ ግጥማት ልዳተን ዓቂበን ክወጻ ተጸጊመን እየን። ኣርሰናል ኣብ ትሕቲ ኣርቴታ ሶኒ መዓልቲ ካብ ሜዳ ወጻኢ ኣብ ዘካየደቶም ኣርባዕተ ግጥማት ዓወት ከተመዝግብ ኣይከኣለትን። ኣብ ኩሎም ተረቲዓ እያ። ኣርሰናል ንመወዳእታ ግዜ ሶኒ መዓልቲ ካብ ሜዳ ወጻኢ ዝተዓወተትላ ግጥም ኣብ ትሕቲ ግዝያዊ ኣሰልጣኒ ፍረዲ ሊምበርግ እናሃለወት ኣብ ታሕሳስ 2019 ንዌስትሃም ዝረትዐትሉ ግጥም እዩ። ኣጥቃዓይ ኣርሰናል ቡካዮ ሳካ ኣብዛ ግጥም እንተተሰሊፉ ኣብ 82 ተኸታተልቲ ግጥማት ኣርሰናል ዝተሰለፈ ተጻዋታይ ብምዃን ምስ ናይ ቅድም ተጻዋታይ እታ ጋንታ ፖል ሜርሰን ክመዓራረ እዩ። ናብ ዜናታት ተጻወትቲ ናይዘን ክለባት ምስ እንሰግር፣ ብወገን ኣርሰናል ዝሓለፈ ሰሙን ኣብ መኽፈቲ ግጥም ኣንጻር ኖቲንግሃም ፎረስት ኣብ ብርኩ መጉዳእቲ ዘጋጠሞ ሓድሽ ፈራሚያ ጁሪየን ቲምበር ኣካይድዎ ብዘሎ ዕዉት መጥባሕቲ ንዝቐጽሉ ሸውዓተ ኣዋርሕ ካብ ግጥማት ናይታ ጋንታ ዝርሕቕ ብምዃኑ ኣብዚ ግጥም ዘይምህላው ከም ርጉጽ ይውሰድ። ኣብ መወዳእታ ግጥማት ናይ ዝሓለፈ ዓመት መጉዳእቲ ኣጋጢምዎ ዝነበረ ዩክሬናዊ ኣሌክሳንደር ዚንቸንኮ ካብ ማህረምቱ ሓውዩ ንጁሪየን ቲምበር ሓዲግዎ ዝኸደ ቦታ ንምትካእ ነዚ ግጥም ድልው ኣሎ። ብወገን ክሪስታል ፓላስ ዝሓለፈ ሰሙን ኣብ ግጥም ኣንጻር ሼፊልድ ዩናይትድ ተሃሪሙ ዝወጸ ተኸላኻሊያ ማርክ ጉሂ ነዚ ግጥም ድልው ኣሎ። ከም ሚካኤል ኦሊሰ፣ ዊል ሂውስን ማቲያስ ፍራንካ ነዚ ግጥም ኣማዕድዮም ክዕዘብዎ ተገዲዶም ዘለዉ ኣባላት ፓላስ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ዜና ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።